ሰላሙ ዓለይኩም ወረሕመቱላህ ወበረካቱ። መጥበኽ ሓባይብና ምሳኽን ዘለኹ ሕርያ ዓብደላ። ሰላም ሰላም እንዳበልኩ፣ ከምኡ ከዓኒ ኩሉ ዓም ወኣንቱም ብኼር፣ ኩሉ ሰና ወንቱም ጠይቢን፣ እንሻላህ ኼር ዘለዎ ዒድ ዓረፋ ይምጻና እንዳበልኩ፣ እምበኣርከስ ናይ ሎማዓንቲ መደብና ምስ ጋሻና ለይላ ሓሰን ካብ ኣሜሪካ ክኸውን እዩ። ሎማዓንቲ ኬክ ኢና ክንሰርሕ። እዛ ኬክ ድማ ናይ ዒድ ማለት እዩ። ብምኽንያት ዒድ ኢና ንሰርሓ ዘለና። ንኹላትኩም ኣመንቲ ምስልምና ዒድ ሙባረክ፣ ኩሉ ሰና ወንቱም ጠይቢን ንብለኩም። ሰላምታ ኣይረሳዕኹን። ኩልኻትኩም ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ጽቡቕ ቀንየ ይብለኩም። ነቶም ዘይትፈልጡኒ ኣብ ለይላ ሓሰን ዩቱብ ቻነል መጺኹም ክትርእዩኒ ትኽእሉ ኢኹም። ቀጺልና ናብ ናይ ሎማዓንቲ መደብና ክንኣቱ ኢና። ኣብ ዕሙቕ ዝበለ ሸሓኒ መጀመርታ ሓሙሽተ እንቃቑሖ፣ ነቲ ጻዕዳን ነቲ ብጫን ክንፈልዮ ኢና። ነቲ ብጫ እውን ክንጥቀመሉ ስለ ዝኾንና ኣብ ጎኒ ከነጽንሖ ኢና። ከምዚ እንዳገበርና ድማ ነቲ እንቃቑሖና ክንፈላልዮ ኢና። ቀጺልና ነቲ ጻዕዳ እንቃቑሖ ኣቐዲምና ዝፈለናዮ ንዑ ብመውቅዒ ናይ እንቃቑሖ ብኤሌክትሪክ ማለት እዩ ኣጸቢቕና ክንወቕዖ ኢና ክሳብ ጻዕዳ ሕብሪ ዝኸውን ማለት እዩ። ከምዚ ብርህ ዝበለ ሕብሪ ክህበና ኣለዎ። ንዑ ከምዚ ብርህ ምስ በለልና ድማኒ ሰለስተ ርብዒ ሽኮር ከነእትወሉ ኢና፣ ሓደ ብትሕቲ ሰለስተ ማለት እዩ። በብቑሩብ እንዳእተና ድማ መሊስና ክንወቕዖ ኢና ክሳብ ናብ ጻዕዳ ነገር ድኸይድ ድፈኩስ። እንቃቑሖና ወዲእና ናብ ጻዕዳ ሕብሪ ምስ ሃበና ድማ ነተን ኣቐዲምና ዝፈለናየን ብጫ እንቃቑሖ በብሓደ እንዳእተና ብናይ ኢድ ናይ እንቃቑሖ መውቅዒ ክንሕውሰን ክንጅምር ኢና። ኣብዚ ኤሌክትሪክ ኣይንጥቀምን ኢና፣ መታን እቲ ሓፍ ኢሉ ዘሎ ከየውድቐልና ብናይ ኢድ ኢና ክንጥቀም። በብሓደ እንዳእተና ድማ ንኹላተን ክንሓዋውሰን ኢና በቲ ናይ ኢድ መውቅዒ። ቀጺልና ሕሩጭ ከነእቱ ኢና። ርብዒ ኩባያ ሕሩጭ ኢና ክንጥቀም። እንዳነፈና በብቑሩብ ከነእትወን ኢና። ከነእትዎ ከለና ቀስ ጌርና ኢና ነቲ ኣየር ኣብቲ እንቃቑሖ ደሎ ንኸይወድቕ ቀስ እንዳገበርና ካብ ላዕሊ ንታሕቲ፣ ካብ ታሕቲ ንላዕሊ እንዳገበርና ከነእትዎ ኢና። ከምኡ እንዳገበርና ድማ ነተን ሕሩጭና ኣብ ክልተ መቒልና ክነእትወን ኢና። ሕሩጭና ምስ ተሓዋወሰ ድማኒ ርብዒ ኩባያ ካካው ከነእትወሉ ኢና። እዚ እቲ መሪር ካካው ማለት እዩ፣ ሽኮር ዘይብሉ። ንዑ እውን እንዳነፈና ከነእትዎ ኢና። በዝሒ ግዜ ካካው ክንጥቀም ከለና ግድን ክንነፍዮ ኣለና። ስለ ከምዚ ዝተኣኻኸብ ዕንኩ ዕንኩር ስለ ዝብል እንዳነፈና ተእተናዮ ዝበለጸ ማለት እዩ። ነዚ ድማ ከምኡ ከምተን መጀመርታ ተን ሕሩጭ ክንገብር ከለና ዝተጠቀምናሉ እንዳነፈና ቀስ ጌርና ካብ ላዕሊ ንታሕቲ ማለት እዩ ከነእትወን ክንጅምር ኢና። ቀጺልና ሓደ ብትሕቲ ሰለስተ ወይ ሰለስተ ርብዒ ኩባያ ማለት እዩ ዘይቲ ክንጥቀም ኢና። በብቑሩብ እንዳእተና ድማ ንዕኡ ክንግልብጦ ክንጅምር ኢና፣ ከምቲ መጀመርታ ዝገበርናዮ ኣብቲ ናይ ሕሩጭ ማለት እዩ። ኣብዚ ቀስ ጌርና ነገላብጦ፣ ነቲ መጀመርታ እንቃቑሖ ክንወቅዕ ከለና ኣየር ዝኣተወ ክወድቀና ስለ ዘይንደሊ ኢና ቀስ ጌርና ከምዚ ንግልብጦ። ኣብዚ ኣነ እቲ ቪድዮ ስለ ዝቐልጠፍኮ፣ ዝቐልጠፍኩ ኮይኑ ክስምዓኩም ይኽእል እዩ፣ ግን ቀስ እንዳገበርና ኢና ክንግልብጦ ዘለና። ቀጺልና ሓደ ማንካ ሻሂ ቫኒላ ክንገብረሉ ኢና፣ ንዕኡ እውን ምስኡ ክንሓዋውሶ ኢና። ቢሖቕና ሓዋዊስና ምስ ወዳእና ከምዚ ክኸውን ኣለዎ። ሓፊስ ነገር እዩ ክኸውን ዘለዎ፣ ከምዚ ኣብዚ ቪድዮ ንሪኦ ዘለና ማለት እዩ። ቀጺልና ነቲ ኬክና ኣብ ናይ ፎርኖ ባዴላ ክንገብሮ ኢና። ባዴላ ንጥቀመሉ ድማ ጸፊሕ ኮይኑ፣ ንበዝሕ ግዜ ንብሽኮቲ ንኻልእ ነገራት ንጥቀመሉ ማለት እዩ። ከምቲ ልሙድ ኣብ ናይ ኬክ መስርሒ ደይኮነ ኣብ ከምዚ ጽፍሕ ዝበለ ኢና ክንገብሮ። ብታሕቲ ፓርችመንት ፔፐር ኣንጺፍና ድማኒ ከምዚ ጌርና ነቲ ኬክ ኣብ ኩሉ ከም ዝበጽሕ ክንገብሮ ኢና። ከምዚ ዘርጊሕና ምስ ወዳእና ድማ ኣብ ኩሉ ምስ ኣብጻሕናዮ ኣብ ፎርኖ ክነእትዎ ኢና፣ ካብ 15 ክሳብ 20 ደቂቕ ማለት እዩ። ቀጺልና ኣብ ካልእ ዕሙቕ ዝበለ ሸሓኒ ክልተ ኩባያን ፈረቓን ሄቪ ክሪም ክንገብር ኢና፣ ዝሑል ሄቪ ክሪም ማለት እዩ። መሊስና ሓደ ማንካ ሻሂ ቫኒላ ክንገብረሉ ኢና። ቀጺልና ርብዒ ኩባያ ሽኮር ክንገብረሉ ኢና። ነዚ ብሓንሳብ ኣጸቢቕና ብናይ እንቃቕሖ መውቅዒ ክንወቕዖ ኢና። ከምዚ ጌርና ኣጸቢቕና ምስ ወቓዕናዮ ድማኒ፣ ከምዚ ዝተተሓሓዘ ክኸውን እዩ፣ ከምዚ ኣብዚ ቪድዮ ንሪኦ ዘለና። ካብዚ ንላዕሊ እንተ ደኣ ወቒዕናዮ ግን፣ ክፈላለ ስለ ዝኾነ ከምኡ ከበላሽወልና እዩ ነቲ ኬክና ኣብዚ ክኣኽሎ ማለት እዩ። ቀጺልና ክሳብ እታ ኬክና ኣውጺናያ ትዝሕል ድማ ነታ ክሪም ድወቓዕናያ ኣብ ፍሪጅ ከነጽንሓ ኢና። እታ ኬክና ዝሰራሕናያ በሲላ ምስ ኣውጸናያ ድማኒ ከምዚ ጌርና፣ ኣብ ፓርችመንት ፔፐር ብታሕቲ ኣንጺፍና ኣብኡ ክንግልብጣ ኢና። ምስ ዝሓለት ድማኒ ነቲ ዝሰራሕናዮ ኣብ ሰለስተ ክንመቕሎ ኢና፣ ኣብ ማዕረ ማለት እዩ። ብመስመር ጌርና ክንገብሮ ኢና፣ ማዕረ ክኾነልና መታነይ። ከምዚ ጌርና ድማኒ ክንመቕለን ኢና ኣብ ሰለስተ። ቆሪጽና ምስ ወዳእና ድማኒ ከምዚ ይመስል ማለት እዩ። ቀጺልና ነቲ ኣቐዲምና ድወቃዕናዮ ሄቪ ክሪም፣ ንዕኡ ኣብ ልዕሊኡ ክንገብሮ ኢና። ከምዚ ጌርና ድማኒ ንኹሉ ክንለኽዮ ኢና። ለኺና ምስ ወዳእና ድማኒ፣ መጀመርታ ነቲ ኣቐዲምና ዝቆረጽናዮ ከምዚ እንዳገበርና በብሓደ እንዳጠቕለልና ኮፍ ከነብሎ ኢና። ከምዚ ጌርና ድማኒ ክንሰርዐን ክንጅምር ኢና ማለት እዩ። እታ ናይ መጀመርታ ጠቕሊልና ክንገብራ ኢና፣ እታ ትቕጽል እንዳላገብና ኢና ክንከይድ፣ ከምዚ ኣብዚ ቪድዮ ደሎ ማለት እዩ። ክንቆርጽ ከለና እንተ ደኣ ተጋጊና ድማኒ፣ ኣብቲ ንቕርበሉ ናይ ኬክ መቕመጢ ገልቢጥና ነቲ ኣቐዲምና ዝሰራዕናዮ ኬክ ማለት እዩ ገልቢጥና ክንገብሮ ኢና። እንተ ደኣ እቲ ክንጠዊ ከለና እውን ቁሩብ ከምዚ ዝተሰበረ ማለት ዝተቆረጸ ኮይኑ እንተ ደኣ ተሰሚዕና፣ ወላ ሓንቲ ጸገም የብሉን፣ ክላጋገብ እዩ በቲ ናይ ሓገዝ ናይቲ ክሪም ማለት እዩ። ከምዚ እንዳገበርና ድማኒ ንኹሉ ክንለኽዮ ኢና በቲ ክሪም። እታ ኬክ እንተ ደኣ ነዊሓ ኮይና ተሰሚዓትና ወይ ንኢሳ ተሰሚዓትና፣ ክንቆርጽ ከለና ኣክንዲ ኣብ ሰለስተ ንቆርጾ ኣብ ኣርባዕተ ክንቆርጾ ንኽእል ማለት እዩ። ቀጺልና በዚ ናይ ቶርታ መሸለሚ ማለት እዩ፣ ከምዚ መሽጥ ድመስል ብኡ ጌርና፣ ነቲ ጎኒ ከነስተኻኽሎ ኢና። ብድሕሪኡ በዚ ናይ መሸለሚ ናይ ቶርታ ነቲ ጫፍ ጫፉ ክንሽልሞ ክንጅምር ኢና። ቀጺልና ኣብ ልዕሊኡ ቻክሌት ገናሽ ክንገብረሉ ኢና። እዚ ቻክሌትን ክሪምን ብሓንሳብ ዝመኸኸ ማለት እዩ። እንተ ደኣ ሰሪሐ ከርእየክን ትደልያ ኮንክን ኣብ ዲስክሪፕሽን ባክስ ጸሓፋለይ ኢኽን፣ ኣብ ዝቕጽል ቪድዮ ሰሪሐ ከርእየክን እየ። ብድሕሪኡ ነቲ ኬክ መሸላለሚ፣ ከምዚ ስፕሪንክልስ ማለት እዩ ኣብ ልዕሊኡ ክንገብረሉ ኢና። ሸላሊምና ምስ ወዳእና ድማኒ በቲ ተሪፍና ዘሎ ዊፕ ክሪም ጌርና ክንጽሕፈላ ኢና። ዒድ ሙባረክ ኢለ ክጽሕፈላ እየ። ሎማዓንቲ ናይ ዒድ ስለ ዝኾነ ንስኻትኩም ዝደለኹሞ ክትጽሕፉላ ትኽእሉ ኢኹም። እዛ ኬክ እምበኣረይ ቀላል እያ፣ ወላ ነተን ንኣሽቱ ኣሕዋትና ሕጂ ዝፍትና ክሰርሓኣ ክእላ እየን ከይተሰከፋ። እቲ ካልእ ኬክ እኳ ሓንሳ ሓንሳብ ይወድቕ የትዕበና እዩ። እዚኣ ግን ኣይትወድቕን እያ፣ ቀላል እያ፣ ማንም ሰብ ክሰርሓ ክእል እዩ። ነዛ ኬክ ፍሉይ ድገብራ ድማኒ ከምቲ ልሙድ ንጎኒ ደይኮነ፣ እዚኣ ምስ ተቆረጸት ኣዝዩ ደስ ዝብል መልክዕ እዩ ዘለዋ። ንቁመት እዩ መልክዓ፣ ብጣዕሚ ጽብቕቲ እያ። ክትፍትንዋ ተስፋ ገብር። እምበኣርከስ ናይ ሎማዓንቲ መደበይ እዚኣ እያ ነይራ። ፈቲኹማ ክትኮኑ ተስፋ ገብር። ጠቓሚት ኮይና እንተ ደኣ ረኺብኩማ ድማኒ ናብ ካልኦት ኣሕዋት ሼር በልዋ ኢኹም። ክሳብ ብኻልእ ቪድዮ ንራኸብ ድማኒ ንኹላትኩም ኣብ ዘለኹሞ ሰላም ወሰናይ። ያሚ፣ ዋው ሌላ፣ ናይ ብሓቂ ደስ ዝብል ታርት ሰሪሕክልና ማለት እዩ። ከምቲ ናትኪ ዘረባ እኳ ክንደየናይ ከይክእሎ፣ ግን ብሽመይን ብሽም ተኸታተልትናን ብጣዕሚ የመስግነኪ። ከምኡ ከዓ ሓባይቢ ምሳኻትኩም ክንካፈል ንደሊ ኢና እንተ ደኣ ትብሉ ሰባት ኣለኹም ኮንኩም፣ መጥበኽ ሓባይብና ኢልኩም ፌስቡክ እንድሕር ኣቲኹም ብኡ ክትረኽቡኒ ትኽእሉ ኢኹም። ከምኡ እውን እንድሕር ደስ ኢላትኩም ላይክ፣ ሼር፣ ኮሜንት ኣይትረስዑና ኢኹም። ከም ብሓድሽ ምስ ካልእ ጋሻና ስጋዕ ንመጸኩም ብደሓን ጽንሑልና። ኣሰላሙ ዓለይኩም ወረሕመቱላሂ ወበረካቱ።